ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ሰዓት 9 ኣኺሉ። ንሎሚ ሓሙስ 26 ጥቅምቲ ዝተዳለወ ዜና ውሽጥን ወጻእን እንሆ። ንምክትታልኩም ብኽብሪ ዝዕድም ለዋም ተኽለ እየ። ፈለማ ኣርእስተ ዜና። ሚኒስትሪ ሕርሻ ሓረስቶት ካብ ዝናብ ጽያቕ ማዕጺድ ክጥንቀቑን ዝኣኸለ ኣእካሎም ብኣግኡ ኣብ ቆፎኡ ከእትዉን ጸዊዑ። ኣብ ሃገራዊ መወከሲ ሆስፒታል ሓሊበት ንህጻናት መጥባሕቲ ምስትኽኻል ኣዕጽምቲ መሓውር ይካየድ ኣሎ። ሚኒስትሪ ዕዮን ማሕበራዊ ድሕነትን ጨንፈር ዞባ ማእከል ኣብ ምውጋድ ጎዳእቲ ልምድታት ስልጠና ሂቡ። ኣብ ወሽመጥ ቃዛ ንሰብኣዊ ጉዳያት ምቁራጽ ደብዳብ ክካየድ ዝግበር ጻውዒት እናሓየለ ከም ዝመጸ ተገሊጹ። ምንቅስቓሳት ሕዝቡላህ፣ ሓማስን ጅሃድን ኣንጻር እስራኤል ሓበራዊ ቃልሲ ከካይዱ ተሰማሚዖም። ሩስያ ናይ ኒክለሳዊ መጥቃዕቲ ወታደራዊ ልምምድ ከም ዘካየደት ኣፍሊጣ። ናብ ዝርዝሩ ክንሰግር፣ ሚኒስትሪ ሕርሻ ሓረስቶት ካብ ዝናብ ጽያቕ ማዕጺድ ክጥንቀቑን ዝኣኸለ ኣእካሎም ብኣግኡ ኣብ ቆፎኡ ከእትዉን ጸዊዑ። ካብ ህዝባዊ ርክባት ናይቲ ሚኒስትሪ ዝበጽሓና ትሕዝቶ ሚካኤል ሓድጉ ከቕርቦ እዩ። ሎሚ ዓመት እቲ ኣብ ከክልተ ክሳብ ሸውዓተ ዓመት ዝረአ ኤልኒኖ ዝበሃል ኩነተ ክሊማ ተኸሲቱ ኣሎ። ኣብ ከምዚ ዝኣመሰለ ኩነታት ክሊማ፣ ክራማት ባሕሪ ዝሓሸ ይኸውን እሞ ንመዳውብቲ ዞባታት ከኣ ይጸሉ። በዚ ምኽንያት ከምቲ ድሮ ክኽሰት ጀሚሩ ዘሎ፣ ኣብ ከበሳታት ኮነ ምዕራባዊ ቆላታት ዝናብ ናይ ምቕጻል ተኽእሎ ስለ ዘሎ፣ ኩሎም ሓረስቶት ዝኣኸለ ኣእካሎም ብኣግኡ ኣብ ቆፎኡ ከእትዉ ነዘኻኽር። ሚኒስትሪ ሕርሻ፣ 26 ጥቅምቲ 2023። ኣብ ሃገራዊ መወከሲ ሆስፒታል ሓሊበት ብምትሕብባር ምስ ካብ ኢጣልያ ዝመጸ ጉጅለ ሓካይም ኣልኒያሞ ላዲስታንዛ ካብ 25 ክሳብ 28 ጥቅምቲ ንህጻናት መጥባሕቲ ምስትኽኻል ኣዕጽምቲ ኣእጋርን ኣእዳውን ይካየድ ኣሎ። ኣብቲ ሆስፒታል ሓላፊ ክፍሊ መጥባሕቲ ዓጽምን ጅማውትን ዶክተር ሰለሙን ጸጋይ፣ ጉጅለ ሓካይም ኣልኑሊያሞ ላዲስታንዛ ካብ ቅድሚ 10 ዓመታት ኣትሒዞም ኣብ ነፍሲ ወከፍ ሽዱሽተ ወርሒ እናመጹ መጥባሕቲ ኣዕጽምቲ ከካይዱ ምጽንሖም ብምግላጽ፣ ኣብዚ ናይ ሕጂ መጥባሕቲ ትሕቲ 15 ዓመት ንዝዕድመኦም 16 ህጻናት መጥባሕቲ ከም እተኻየደ ሓቢሩ። ዶክተር ሰለሙን ኣስዒቡ፣ ቅድሚ ሸውዓተ ዓመት ኣብቲ ሆስፒታል ንናይ ዓጽምን ጅማውትን መጥባሕቲ ዘገልግል 10 ክፍልታት ብመገዲ እዚ ጉጅለ ሓካይም ከም እተሃንጸ ኣብሪሁ። ኣባላት ጉጅለ ሓካይም ኣኑሊያሞ ላዲስታንዛ ብወገኖም፣ ኣብዘን ኣብ ኤርትራ ዝጸንሑለን መዓልታት ብዘይካቲ ዘካይድዎ ዘለዉ መጥባሕቲ፣ ኣብ ዓጽሚ ጎሎ ዘጋጥም ምምዝባላት ኣቐዲምካ ኣብ ግዜ ጥንሲ ብምልላይ፣ ብዘይ መጥባሕቲ ንምስትኽኻል ዘኽእል ንኣባላት ክፍሊ መወለዳን ሃገራዊ መወከሲ ሆስፒታል ኦሮታ ስልጠና ይህቡ ከም ዘለዉ ገሊጾም። ጉጅለ ሓካይም ኣኑሊያሞ ላዲስታንዛ ኣብ 2009 እዩ ተመስሪቱ። ሚኒስትሪ ዕዮን ማሕበራዊ ድሕነትን ጨንፈር ዞባ ማእከል ብ25 ጥቅምቲ ንወከልቲ ንኡስ ዞባታት ኣኽርያ፣ በሪኽ፣ ገላነፍሕን ሰረጅቓን ኣብ ምውጋድ ሃሳይ ልምድታት ዘተኮረ ስልጠና ሂቡ። ኣብቲ ስልጠና ንመሰረታዊ መሰላት ደቂ ቆልዑን ደቂ ኣንስትዮን ኣፍልጦ ብዛዕባ ሳዕቤናት ክሽቦን መርዓ ትሕቲ ዕድመን ከምኡውን ተግባራውነት ሕጋዊ ኣዋጃትን መምርሒታትን ዝምልከት መግለጺታት ብኣባላት ሚኒስትሪ ዕዮን ማሕበራዊ ድሕነትን፣ ሃማደኤ ሚኒስትሪ ጥዕናን ቤት ጽሕፈት ኣኽባር ሕግን ቀሪቡ። ኣብቲ ሞያዊ መግለጺታት ኣብ ደቂ ኣንስትዮ ዝረአ ምኽንሻብን መርዓ ትሕቲ ዕድመን፣ ጠንቂ ምቁራጽ ካብ መኣዲ ትምህርቲ፣ ምግታእ ዕድላት ዕቤትን ምዕባለን ከምኡውን ዘይውሑስ ቁጠባ ከም ዝኾነ ኣብሪሁ። ሓላፊት ጨንፈር ዞባ ማእከል ወይዘሮ ጅምዓ ኢብራሂም ኣብ ዝሃበቶ መግለጺ፣ ኣብ ልዕሊ ቆልዑን ደቂ ኣንስትዮን ጉድኣት ዘውርድ ልምድታት ብንቕሓት ንኽግታእ ወከልቲ ንኡስ ዞባታት ብዕቱብ ክሰርሑ ጸዊዓ። ኣብ ምምሕዳር ዞባ ማእከል ዋና ዳይሬክተር ክፍሊ ማሕበራዊ ኣገልግሎት ኮሎኔል ገብረሃንስ ወልደገርግስ ብወገኑ፣ ምብራኽ ንቕሓት ሕብረተሰብ እቲ ቀንዲ ፍታሕ ምዃኑ ብምጥቃስ፣ ሰልጠንቲ ዓቢ ቆላሕታ ሂቦም ክነጥፍሉ ኣዘኻኺሩ። ኣብ ዞባ ደቡብ ሓለፍቲ ምምሕዳርን ፋይናንስን ንኡስ ዞባታት፣ ወከልቲ ፌደሬሽናትን ሓለፍቲ ኣሃዱታት ባህልን ስፖርትን ዝተሳተፍዎ ንዕቤት ምሕደራን ኣታዊታትን ስፖርት ዝሕግዝ ዘተ ኣብ ከተማ መንደፈራ ተኻይዱ። ወኪል ኤሪና ዘርኣይ ብርሃነ ብመልክዕ ጸብጻብ ንዘዳለዎ ትሕዝቶ ዮናስ ኣብርሃም። ኣብ ዞባ ደቡብ ንዕቤት ስፖርት ዝሕግዝ ኣብ ምሕደራን ገንዘባዊ ኣታዊታትን ዘተኮረ ዘተ ብ23ን 24ን ጥቅምቲ ኣብ መንደፈራ ተኻይዱ። ኣብቲ ሓለፍቲ ምምሕዳርን ፋይናንስን 12 ንኡስ ዞባታት፣ ወከልቲ ትሽዓተ ፌደሬሽናትን ሓለፍቲ ኣሃዱታት ባህልን ስፖርትን ኣብ ንኡስ ዞባታት ዝተሳተፍዎ ኣኼባ፣ ኣብ ኣገዳስነት ምኽዕባት ኣታዊታት ስፖርት፣ ጠንቅን መፍትሕን ኣብ ንኡስ ዞባታት ኣጋጢሙ ዘሎ ሕጽረት ባጀት ስፖርት፣ ከምኡውን ምሕደራን ስፖርትን ተዘትዩ። ኣብ ምምሕዳር ዞባ ደቡብ ሓላፊ ጨንፈር ፋይናንስ ኣቶ ቴድሮስ ዛይድ ኣብ ዝሃቦ መግለጺ፣ ኩለን ንኡስ ዞባታት ከካብ ዝምልከቶ ጽላት ኣታዊታት ስፖርት ብግቡእ ንምእካብ ብውህደት እንተሰሪሐን፣ ዘጋጠመ ሕጽረት ባጀት ክፍታሕ ከም ዝኽእል ኣረዲኡ። ሓላፊ ኮሚሽን ስፖርት መምህር ሃይለማርያም ገብረመድህን ብወገኑ፣ ኩሎም ኣካየድቲ ኣካላት ስፖርት ብቐጻልነትን ብቕዓትን ንኽምዕብል ብውጥን ተመሪሖም ከመሓድሩ፣ ኣታዊታት ስፖርት ንምዕባይ ምስ መሓውር ምምሕዳር ተዋሂዶም ክሰርሑ፣ ሓለፍቲ ዞባዊ ፌደሬሽናት ድማ ብዕድመ ዝተደረተ ውድድራት ብምስራዕ ሚዛናዊ ጸወታታት ዝንጸባረቐሉ ባይታ ከጣጥሑ ኣዘኻኺሩ። ዋና ዳይሬክተር ክፍሊ ባህልን ስፖርትን ኣቶ ኣብርሃም ዮሃንስ ድማ፣ ኣብ ምሕደራ ስፖርት ዝነጥፉ ወገናት ጸጋታት ሰብን ንዋትን ብሕጋዊ መገዲ ብምእካብን ብግቡእ ብምውሃድን ነቶም ንስፖርት ዝምውሉ ዘለዉ ሕብረተሰብን መንግስትን ዘዕግብ ስራሕ ክዓሙ ተላብዩ። ኣብ መወዳእታ ተሳተፍቲ፣ ቀወምቲ ወከልቲ ባህልን ስፖርትን ዘይብለን ንኡስ ዞባታት ክምደበለን፣ ንጥፈታት ግራስ ሩት ዘድሊ ባጀት ተመዲብሉ ኣብ ኩሉ ዓውድታት ክተኣታቶ፣ ከምኡውን ኣብ እዋን ዞባዊ ውድድራት ዘጋጥም ጸገማት መጓዓዝያ ቆላሕታ ክግበረሉ ዝብል ሓሳባት ኣቕሪቦም። ኣብ ንኡስ ዞባ ማይ ዓይኒ ብ22 ጥቅምቲ ኣብ ምሕያል ኩሉ መዳያዊ ዓቕምታት ደቂ ኣንስትዮ ዘተኮረ ርክብ ተኻይዱ። ሓላፊት ጨንፈር ሃማደኤ ዞባ ደቡብ ወይዘሮ ሰናይት ኣፈወርቂ ንንጥፈታት ማሕበርን ገስጋሱን ከምኡውን ዓቕምታት ደቂ ኣንስትዮ ክብ ንምባል ዝውደብ ስልጠናታትን ኣድማዕነቱን ብዝምልከት መብርሂ ድሕሪ ምሃብ፣ ኣብ መጻኢ እውን ናይ ቀዳምነታት ቀዳምነት ከም ዝወሃቦ ገሊጻ። ፍልጠት ዝዓጠቐት ጓል ኣንስተይቲ ጥዕና ሕብረተሰባ ኣብ ምርግጋጽ ልዑል እጃም ከም ዘለዋ ዝገለጸት ወይዘሮ ሰናይት፣ ኣብቲ ንኡስ ዞባ ዘለዋ ኣባላት ኣብዚ መዳይ እዚ ኣድህቦ ገይረን ክሰርሓ ኣዘኻኺራ። ተሳተፍቲ ብወገነን ተመሳሳሊ ርክባት ክድፍኣሉ፣ ጉዳይ ደቂ ኣንስትዮ ንደቂ ተባዕትዮ እውን ከም ስለ ዝምልከት ኣብ ዝውደብ ሰሚናራትን ካልእ ርክባትን ከም ዝሳተፉ ክግበር ዝብል ርእይቶታት ኣቕሪበን። ኣብቲ ኣጋጣሚ፣ ካብ ኣሃዱ ምክልኻል ሕማም ዓሶ መንእሰይ ኣስመሮም ዘርእሰናይ፣ ንኩነታት ሕማም ዓሶን ንምክልኻሉ ክግበር ዘለዎ ጥንቃቐታትን ዜጋታት ክስዕብዎ ዝግብኦ ሜላታትን መብርሂ ሂቡ። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ጽሮና ን91 ጽጉማት ተምሃሮ ንዓመት ምሉእ ዘገልግሎም ናውቲ ትምህርቲ ብነጻ ዓዲሉ። እዚ መንግስቲ ዓመት መጸ ንጽጉማት ተምሃሮ ዝገብሮ ናይ ናውቲ ትምህርቲ ሓገዝ፣ ቆልዑ ብቁጠባዊ ጸገም ካብ መኣዲ ትምህርቲ ከይግለሉን ማዕረ መዛንኦም ትምህርቶም ብግቡእ ክከታተሉን ዓቢ ኣስተዋጽኦ ከም ዘለዎ ሓላፊ ትምህርቲ ኣብቲ ንኡስ ዞባ ኣቶ ምስግና ፍስሃየ ገሊጹ። ኣብ መወዳእታ፣ ተምሃሮ ነቲ ዕላማ ብግቡእ ተገንዚቦም ኣብ ትምህርቶም ክነፍዑ፣ ወለዲ ድማ ንደቆም ክከታተሉን ከተባብዑን ተላብዩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ኣብ ወሽመጥ ቃዛ ንሰብኣዊ ጉዳያት ደብዳብ እስራኤል ደው ክብል ዝግበር ጻውዒት እናሓየለ ከም ዝመጸ ተገሊጹ። በዚ መሰረት፣ ኣብ ዝሓለፈ ሳልስቲ ኣብ ሓያሎ ዓበይቲ ከተማታት ኣሜሪካ፣ ኤውሮጳ፣ ኣውስትራልያ፣ ማእከላይ ምብራቕ፣ ሰሜንን ምዕራብን ኣፍሪቃ፣ ከምኡውን ደቡብ ኣፍሪቃ፣ ዓሰርተታት ኣሽሓት ዝተሳተፍዎን ሰላማዊ ሰልፍታት ተኻይዱ። ኣብቲ እስራኤላውያን እውን ዝተጸንበርዎ ኣብ ኣሜሪካን ኤውሮጳን ዝተኻየደ ሰልፍታት፣ ኣብ መንጎ ሰልፈኛታትን ንምብታኖም ዝተዋፈሩ ሓይልታት ጸጥታን ግጭት ከም እተወልዐ ክግለጽ እንከሎ፣ ኣማኢት ኣብ ትሕቲ ቀይዲ ከም ዝኣተዉ ተሓቢሩ። ሰልፈኛታት ምስ ህዝቢ ፍልስጤም ዝደናገጻ ንተግባራት እስራኤል ዝኹንናን ሃገራት ብሓፈሻ፣ ሃገራት ዞባ ማእከላይ ምብራቕ ድማ ብፍላይ፣ ምስ እስራኤልን ንዓኣ ዝድግፋ ዘለዋ ሃገራትን ዘለወን ዲፕሎማስያዊ ዝምድናታት ክበትካ ጸዊዖም። ኣብ ተመሳሳሊ ምዕባለታት፣ ባይቶ ሊብያ ብ25 ጥቅምቲ ኣብ ዘካየዶ ህጹጽ ኣኼባ፣ ኣብ ልዕሊ ቃዛ ንዝካየድ ዘሎ ደብዳብ ብምኹናን፣ ኣምባሳደራት ናይተን ኣብ ጎኒ እስራኤል ደው ኢለን ዘለዋ ሃገራት ኣብ ዝሓጸረ ግዜ ካብ ሃገሩ ክወጹ፣ እቲ ደብዳብ ምስ ዝቕጽል ድማ እገዳታት ሰደድ ነዳድን ባህርያዊ ጋዝን ክጸንዕ ጸዊዑ። ባይቶ ሊብያ ካልኦት ሃገራት ዓረብ እውን ኣሰሩ ክኽተላ ብምጽዋዕ፣ ህጹጽ ኣኼባታት ሓፈሻዊ ባይቶ ሕቡራት ሃገራት፣ ማሕበር ሃገራት ዓረብ፣ ከምኡውን ካልኦት ዞባውያንን ኣህጉራውያንን ውድባት ክካየድ ጸዊዑ። ብኻልእ ወገን፣ ፕሬዚደንት ሩስያ ቭላድሚር ፑቲን፣ ግጭት ቃዛ ኪኖ ዞባ ማእከላይ ምብራቕ ከስፋሕፍሕ ዘኽእል ሓደገኛ ኣንፈት ሒዙ ከም ዘሎ ኣጠንቂቑ። ፕሬዚደንት ፑቲን ብ26 ጥቅምቲ ምስ መራሕቲ ሃይማኖት ሃገሩ ኣብ ዝገበሮ ርክብ፣ ገለ ሓይልታት ነቲ ግጭት ብምስፋሕ ናብ ሓደገኛ ኣንፈት ንምምርሑ፣ ሃገራውን ሃይማኖታውን ስምዒታት ሚልዮናት ሰባት ንምቕስቃስ ይፍትኑ ከም ዘለዉ ወቒሱ። እዚ ከምዚ ኢሉ እንከሎ፣ ሰራዊት እስራኤል ናይ 26 ጥቅምቲ ኣብ ዘውግሐ ለይቲ፣ ብታንክታትን ድሩዓት መካይንን ዝተሰነየ ናይ ኣጋር ሰራዊት ስርሒት ኣብ ወሽመጥ ቃዛ ከም ዘካየደ ተሓቢሩ። እቲ ኣብ ሰሜናዊ ሸነኽ ቃዛ ዝተኻየደ ስርሒት፣ ሓጺርን ንዝተወሰነ ዕላማን ዘነጻጸረ ምንባሩ ሰበስልጣን እስራኤል ገሊጾም። ሊባኖሳዊ ምንቅስቓስ ሕዝቡላህን ፍልስጤማውያን ምንቅስቓሳት ሓማስን ጂሃድን ኣንጻር እስራኤል ንሓባራዊ ቃልሲ ንምክያድ ተሰማሚዖም። ወከልቲ ናይቶም ምንቅስቓሳት ትማሊ 25 ጥቅምቲ ኣብ ዘካየድዎ ስሉሳዊ ርክብ እዮም ኣብቲ ስምምዕ በጺሖም። እስራኤል ኣብ ልዕሊ ሊባኖስ ብዘካየደቶ ደብዳብ፣ ኣብ ውሽጢ ክልተ ሳምንታት ጥራይ ልዕሊ 40 ኣባላቱ ከም እተቐትሉ ዝገለጸ ምንቅስቓስ ሕዝቡላህ፣ ኣንጻር ዕላማታት እስራኤል ዘካየዶ መጥቃዕትታት ከም ዘሐይሎ ኣፍሊጡ ኣሎ። እስራኤል ጎኒ ጎኒ እቲ ኣብ ወሽመጥ ቃዛ ተካይዶ ዘላ ደብዳብ፣ ኣብ ልዕሊ ዒላማታት ኢራን፣ ሊባኖስን ሶርያን ትፍጽሞ ዘላ መጥቃዕትታት፣ ንዞባ ማእከላይ ምብራቕ ኣብ ወተሃደራዊ ረጽሚ ክሸሞ ከም ዝኽእል ተንተንቲ ከጠንቅቑ ጸኒሖም ኣለዉ። እዚ ከምዚ ኢሉ እንከሎ፣ እስራኤል ኣብ ወሽመጥ ቃዛ ተካይዶ ንዘላ ደብዳብ ንምድጋፍ ብኣሜሪካ ዝረቐቐ እማመ፣ ህዝባዊት ሪፓብሊክ ቻይናን ሩስያን ብናይ ቀውፊ መሰለን ከም ዝዓገቶ ተገሊጹ። ህዝባዊት ሪፓብሊክ ቻይናን ሩስያን ምቁራጽ ተኹሲ ክግበርን ሰብኣዊ ረድኤት ናይ ወሽመጥ ቃዛ ብዘይ ገደብ ክኣቱን ክምጉታ ምጽንሐን ይፍለጥ። ብኻልእ ወገን፣ ዋና ጸሓፊ ውድብ ሕቡራት ሃገራት ኣንቶኒዮ ጉተሬስ፣ ነቲ ኣብ ልዕሊ ወሽመጥ ቃዛ ኣብ ልዕሊ ሰላማውያን ፍልስጤማውያን ዝካየድ ደብዳብ ድሕሪ ምኹናኑ፣ እስራኤል ንሰብ መዚ ሕቡራት ሃገራት ቪዛ ክትክልክል ምዃና ኣጠንቂቓ። ነቲ መግለጺ ዝኾነነ ኣምባሳደር እስራኤል ኣብ ሕቡራት ሃገራት ኣንቶኒዮ ጉተረስ ብፍቓዱ ስልጣኑ ክሓድግ ምጽውዑ ዝዝከር እዩ። ሩስያ ሰፊሕን ብዓይነቱ ፍሉይን ክትብል ዝጠቐሰቶ ናይ ኒክሌሳዊ መጥቃዕቲ ወታደራዊ ልምምድ ከም ዘካየደት ኣፍሊጣ። ኣብቲ ልምምድ፣ ስግረ ኣህጉር ባለስቲካዊ ሚሳይል፣ ኒክሌሳዊ ኣጽዋር ዝዓጠቓ ሳብማሪናትን ስትራቴጂካዊ ናይ ደብዳብ ነፈርትን ከም እተሳተፋ መንግስቲ ሩስያ ብ25 ጥቅምቲ ኣብ ዘውጽኦ መግለጺ ኣፍሊጡ። ሚኒስተር ምክልኻል ሰርጌ ሾይጉ ኣብ ዝሃቦ መግለጺ፣ እቲ ብቐጥታዊ ተኹሲ ባለስቲካውን ክሩዝን ሚሳይላት ዝተሰነየ ልምምድ፣ ኣብ ልዕሊ ሃገሩ ክፍጸም ንዝኽእል መጥቃዕቲ ኒክሌሳዊ ኣጽዋር ንምብዳህ ንዘሎ ድልውነት ዘጎልሕ ምዃኑ ሓቢሩ። ከም ኣካል እቲ ልምምድ፣ ያርስ ዝብል ስያመ ናይ ዝተዋህቦ ሓድሽ ስግረ ኣህጉር ባለስቲካዊ ሚሳይል ፈተነ ከም እተኻየደ ዝጠቐሰ ሚኒስተር ምክልኻል ሩስያ፣ ልዕሊ 5700 ኪሎ ሜተር ርሒቑ ንዝርከብ ዒላማ ከም ዝወቕዐ ኣነጺሩ። ብዘይካዚ፣ ሲኔቫ ዝተባህለ ባለስቲካዊ ሚሳይል ካብ ሳብማሪን ከም እተወንጨፈ ዝሓበረ እቲ ሚኒስትሪ፣ ኒክሌሳዊ ኣጽዋር ክስከም ዝኽእል ክሩዝ ሚሳይላት ካብ ስትራቴጂካውያን ደብደብቲ ነፈርቲ ከም እተወንጨፈ ገሊጹ። ብ23 ጥቅምቲ፣ ላዕለዋይ ባይቶ ሩስያ ሃገሩ ከምዚ ዓይነት ልምምዳት ካብ ዝእገድ ኣህጉራዊ ስምምዕ ክትስሕብ ምውሳኑ ይዝከር። ምስ ምውላዕ ኲናት ዩክሬን ኣብ መንጎ ሩስያን ብኣሜሪካ ዝምርሓ ሃገራት ምዕራብን ተፈጢሩ ዘሎ ምትፍናን ኣብ ዝለዓለ ጥርዙ ዓሪጉ ከም ዘሎ እዩ ዝግለጽ። ብ25 ጥቅምቲ ኣብ ክፍለ ሃገር ሜይን ሕቡራት መንግስታት ኣሜሪካ ብዝተፈጸመ መጥቃዕትታት ፈኲስ ብረት ብውሕዱ 22 ሰባት ተቐቲሎም። በቲ ኣብ ከተማ ሎዊስተንን ዝተኻየደ መጥቃዕትታት ህሱያት ዝርከብዎም ልዕሊ 50 ቆሲሎም ከም ዘለዉ ዝጠቐሱ ሰብ መዚ ጸጥታ ኣሜሪካ፣ ቁጽሪ ምዉታት ክዛይድ ከም ዝኽእል ኣሚቶም። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል ከም ዘየለን ፈጻሚኡ ኣብ ትሕቲ ቁጽጽር ንምውዓል ስርሒታት ይቕጽል ከም ዘሎን ተፈሊጡ። እዚ ናይ ትማሊ መጥቃዕቲ ኣብ ኣሜሪካ ድሕሪ እቲ ኣብ 2017 ኣብ ላስ ቬጋስ ዝተኻየደ ህይወት 60 ሰባት ዝቐዘፈ ተመሳሳሊ ፍጻሜ ዝዓበየ ሰብኣዊ ክሳራ ዘውረደ ኮይኑ ኣሎ። ኣብ ኣሜሪካ ኣብዚ ዓመት እዚ ልዕሊ 500 መጥቃዕትታት ፈኲስ ብረት ከም እተፈጸመ ዝሕብሩ ጸብጻባት፣ ብሰንኩ ልዕሊ 25,000 ሰባት ከም እተቐትሉ ይጠቕሱ። ሩስያ ብርክት ዝበለ ካብቲ ኣሜሪካ ናብ ዩክሬን ዝለኣኸቶ ዝረቐቐ ባለስቲክ ሚሳይል ከም ዘዕነወት ኣፍሊጣ። ዩክሬን ነቲ ታክቲካዊ ሚሳይላት ብ25 ጥቅምቲ ድሕሪ ምትኳሳ፣ ዒላምኡ ከይወቕዐ ብጸረ ሚሳይላት ሃገሩ ተወቒዑ ካብ ስራሕ ወጻኢ ከም ዝኾነ እዩ ሚኒስትሪ ምክልኻል ሩስያ ሓቢሩ። ፕሬዚደንት ሩስያ ቭላድሚር ፑቲን፣ ኣሜሪካ ነቲ ኣጽዋር ናብ ዩክሬን ድሕሪ ምልኣኻ ስትራቴጂካዊ ጌጋ ክብል ብምግላጽ፣ ሃገሩ ንምዕናዉ ብዕቱብ ከም እትሰርሕ ሓቢሩ እዩ። ሩስያ ናብ ዩክሬን ካብ ዝተላእከ ኣጽዋር ሃገራት ምዕራብ ከተዕኑ ናይ ፈለማ ከም ዘይኮነ ጸብጻባት የረድኡ። እቲ ግዳማዊ ደገፍ ሩስያ ልዕሊ ፍጥነት ድምጺ ዝውንጨፍ ስትራቴጂካዊ ሚሳይል ዝርከቦ ዘመናዊ ኣጽዋር ናብ ምክልኻላ ክትጽንብር ከም ዝደፋፍኣ ይፍለጥ። ብደረጃ ዓለም ብሰንኪ ጸጥታዊ ዘይምርግጋእ ናይ ዝተመዛበሉ ሰባት ቁጽሪ ናብ ልዕሊ 114 ሚልዮን ክብ ከም ዝበለ ጸብጻባት ውድብ ሕቡራት ሃገራት ኣፍሊጦም። ሶርያ፣ ዩክሬን፣ ኣፍጋኒስታን፣ ፍልስጤምን ዴሞክራሲያዊት ሪፓብሊክ ኮንጎን ካብተን ብብዝሒ ዜጋታተን ዝተመዛበልወን ሃገራት ምዃነን ኣብቲ ጸብጻብ ሰፊሩ ኣሎ። ቁጽሪ ተመዛበልቲ ጥራይ ዘይኮነ፣ ጠምዮም ናይ ዝሓድሩ ሰባት ቁጽሪ እውን ብናህሪ ይውስኽ ከም ዘሎ ይፍለጥ። ግዳማዊ ወታደራዊ ምትእትታው ዝጠንቁ ጸጥታዊ ዘይምርግጋእ እናኸፍአ ይመጽእ ከም ዘሎ ዝፍለጥ እዩ። ሕቡራት ሃገራት ጸብጻባት ካብ ምቕራብ ሓሊፉ፣ ጠንቂ እቲ ጸገም ንምግታእ ዝጥቀስ ስጉምቲ ከም ዘይወሰደ እዩ ዝውቀስ። ኣብ ዞባ ኣማዞን ደቡብ ኣሜሪካ ኣብ ልዕሊ ሓደ ክፍለ ዘመን ካብ ዝተመዝገበ ዝኸበደ ምዃኑ ዝተገልጸ ደርቂ ተኸሲቱ ከም ዘሎ ተሓቢሩ። ብሰንኪ ሕጽረት ዝናብ፣ መጠን ዋሕዚ ፈለግ ኣማዞን ኣብ ዝተሓተ ደረጅኡ ብምውራዱ፣ ቅድሚ ሕጂ ተዳህሲሶም ዘይፈልጡ ኣብ ኣእማን ዝተወቕሩ ምስልታት ከም እተረኽቡ ድማ ተገሊጹ። እቲ ኣስታት 2000 ዓመት ዝዕድመ ክህልዎ ከም ዝኽእል ግምቶም ዝሃቡ ክኢላታት ስነ ጥንቲ፣ ቅድሚ ሕጂ ዘይተዳህሰሰ ካልእ ኣሰራት ኣብ ምንዳይ ከም ዝርከቡ ኣፍሊጦም። እቲ ኣብ ኣማዞን ተኸሲቱ ዘሎ ደርቂ ኣብ ኣከባብያዊ ብዙሕነት ሃስያ ከየውርድ ስግኣት ፈጢሩ ኣሎ። ጫካታት ኣማዞን ንሕርሻን መጋሃጫን ተባሂሉ ብዝካየድ ንጥፈታት ከቢድ ዕንወት ክወርዶ ምጽንሑ እዩ ዝሕበር። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክንደግመልኩም። ሚኒስትሪ ሕርሻ ሓረስቶት ካብ ዝናብ ጽያቕ ማዕጺድ ክጥንቀቑን ዝኣኸለ ኣእካሎም ብኣጋ ኣብ ቆፎኡ ከእትዉን ጸዊዑ። ኣብ ሃገራዊ መወከሲ ሆስፒታል ሓሊበት ንህጻናት መጥባሕቲ ምስትኽኻል ኣዕጽምቲ መሓውር ይካየድ ኣሎ። ሚኒስትሪ ዕዮን ማሕበራዊ ድሕነትን ጨንፈር ዞባ ማእከል ኣብ ምውጋድ ጎዳእቲ ልምድታት ስልጠና ሂቡ። ኣብ ወሽመጥ ቃዛ ንሰብኣዊ ጉዳያት ምቁራጽ ደብዳብ ክካየድ ዝግበር ጻውዒት እናሓየለ ከም ዝመጸ ተገሊጹ። ምንቅስቓሳት ሕዝቡላህ፣ ሓማስን ጅሃድን ኣንጻር እስራኤል ሓባራዊ ቃልሲ ከካይዱ ተሰማሚዖም። ሩስያ ንናይ ኒክሌሳዊ መጥቃዕቲ ወታደራዊ ልምምድ ከም ዘካየደት ኣፍሊጣ። ዜና ተዛዚሙ ኣሎ። ምስ ዝተረፉ መደባትና ንሓድገኩም። ብወገንና ብሩኽ ምሸት።